ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣምባሳደር ጅቡቲ ኣብ ውድብ ሕቡራት ሃገራት ምስ ኤርትራ ዕረቑና ብምባል ሂብዎ ዘሎ መግለጺ፣ ኣብ ኤርትራ ምስ ፊልም ቬርሶ ብዝተሓዝ ዝሰዓበ ማእሰርቲ ሰራሕታን ተዋሳእታን ብዝምልከት ማዕከን ዜና ቢቢሲ ዘርጊሕዎ ዘሎ ዜና፣ ኬንያ ኣብታ ሃገር ሕቶ ዕቑባ ዝረኸቡ ስደተኛታት ኣመልኪታ ኣውጺኣቶ ዘላ መጠንቀቕታን ንመጥቃዕትታት ሰራዊት ሱዳን ኣብ ካርቱም ብዝምልከት ምክትል ሓለቓ ስታፍ ሰራዊት ሱዳን ሂብዎ ዘሎ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ኣዛራቢት ኮይና ዝቐነየት ብዩትዩብ ዝተዘርግሐት ቬርሶ ዝሽማ ናይ ኤርትራ ፊልም ብዝምልከት ማዕከን ዜና ቢቢሲ ብምልኦም እቶም ኣብ ኤርትራ ዝነብሩ ምስታ ፊልም ምትእስሳር ዘለዎም ኣብታ ፊልም ዝዓየዩ ተዋሳእቲ፣ ደራሲ፣ ዳይሬክተር፣ ሰኣልቲ ማለት ካሜራማን፣ ኤዲተርን ካልኦትን ኣብ ትሕቲ ቀይዲ ምእታዎም ገሊጹ። ማዕከን ዜና ቢቢሲ ኣብቲ ዘርጊሕዎ ዘሎ ዜና ካብ መንግስታዊ ኣካላት ኤርትራ ብዛዕባ እታ ፊልምን ኣብ ማእሰርቲ ዝርከቡ ዝዓየይዋ ሞያውያንን ዛጊት ብወግዒ ዝወጸ ነገር የለን እውን ኢሉ። እዛ ፊልም ብመንገዲ ዩትዩብ ኣብ ዝተዘርግሐትሉ ብዙሓት ነቐፍቲ ኣብ ብዙሕ መዳያት ብተመሳሳሊ ቃና ትሕዝቶ እዛ ፊልም ምስ ባህላውን ሃይማኖታውን ክብርታት ዘይከይድ ንሶዶማውነት ዘተባብዕ ትሕዝቶ ዘለዋ እያ ብምባል ክነቕፉ ጥራይ ዘይኮነስ ብተረርቲ ቃላት ኩሎም እቶም ኣብዛ ፊልም ዝተሳተፉ ክቕጽዑ ከም ዘለዎም እዮም ክጉስጉሱ ተሰሚዖም ነይሮም። ብድሕሪ እዚ ብዙሕ ከይጸንሐ ኣብታ ፊልም ዝተዋስኡ ገለ ህቡባት ተዋሳእቲ ይቕሬታ ክሓቱ እንከለዉ ቀልጢፋ ድማ ካብ ገጻት ዩትዩብ ክትእለ እያ ክኢላ። ሕጂ ኸኣ ማዕከን ዜና ቢቢሲ ካብ ምንጭታተይ ረኺበዮ ኢሉ ዘርጊሕዎ ኣብ ዘሎ ዜና ካብ ኣስመራ ከም ዘረጋገጾ ብምልኦም እቶም ኣብ ኤርትራ ዝነብሩ ምስታ ፊልም ምትእስሳር ዘለዎም ኣብታ ፊልም ዝዓየዩ ተዋሳእቲ፣ ደራሲ፣ ዳይሬክተር፣ ሰኣልቲ፣ ኤዲተርን ካልኦትን ኣብ ትሕቲ ቀይዲ ኣትዮም ኣለዉ ኢሉ። ብዛዕባ እታ ፊልም ኮነ ብዛዕባኦም ሓበሬታ ንምርካብ ምስቶም ተዋሳእቲ ክትገብሮ ዝፈተነት ርክብ ድማ ከም ዘይሰለጠ ገሊጻ ኣላ። እዛ ኣብ ኤርትራ ቅድሚ ገለ ዓመታት ተሰሪሓ ኣብዚ ቀረባ ግዜ ብመንገዲ ቻነል ዩትዩብ ኤሪ ኦኣሲስ ኢንተርተይንመንት ዝተዘርግሐት ፊልም ቬርሶ ብፍሉይ ካብ ኤርትራዊ ማሕበረሰብ ዲያስፖራ ሓያል ዝኾነ ኩነነ ወሪድዋ እዩ ተሳተፍታ ኣብ ትሕቲ ቀይዲ ክኣትዉ ጻውዒታት ክቐርብ ዝጸንሐ። ኣብ ኬንያ ፖለቲካዊ ዕቑባ ሓቲቶም ግን ከኣ ብናይ ሃገሮም ፓስፖርት ዝንቀሳቐሱ ስደተኛታት ፓስፖርቶም ኣብ ውሽጢ 30 መዓልታት ከረክቡ ኮሚሽን ስደተኛታት እታ ሃገር ጸዊዑ። እቲ ኮሚሽን ኣብ ባሕቲ ጥቅምቲ ኣብ ዘውጽኦ መግለጺ ኩሎም እቶም ዕቑባ ዝሓተቱ ስደተኛታት ብመሰረት ውዕል ጀኔቫ ኣህጉራዊ ተፈላጥነት ዘለዎ ናይ መጓዓዝያ ሰነድ ከም ዝወሃቦም ብምዝኽኻር ናይተን ሃዲሞም ዝመጹለን ሃገራት ፓስፖርት ክጥቀሙ ግና ዘይሕጋዊ ምዃኑ ኣስሚሩሎ። ኩሎም እቶም ናይ ሃገሮም ፓስፖርት ሒዞም ዘለዉ ሓተቲ ዕቑባ እዛ ወርሒ ክሳብ እትዛዘም ናብ ክፍሊ ኣገልግሎት ስደተኛታት ከረክብዎ ድማ እቲ ኮሚሽን ተማሕጺኑ። ኣብ ኬንያ ፖለቲካዊ ዕቑባ ተዋሂቦም ከብቅዑ ናይ ሃገሮም ፓስፖርት ሒዞም ዝተረኽቡ ካብ ምምዛዕ መንበሪ ፍቓድ ስደተኛታት ክሳብ ካብ ኬንያ ምስጓግ ዝበጽሕ ስጉምታት ክውሰደሎም ምዃኑ እውን እቲ ኮሚሽን ኣብ መወዳእታ ኣጠንቂቑ ኣሎ። ኣብ ኬንያ ዜጋታት ኤርትራ ዝርከብዎም ኣማኢት ኣሽሓት ስደተኛታት ጎረባብቲ ሃገራት ክህልዉ እንከለዉ ኣዝዮም ብዙሓት ካብኣቶም ድማ ፖለቲካዊ ዕቑባ ተዋሂብዎም ክንሱ ብናይ ሃገሮም ፓስፖርት ከም ዝንቀሳቐሱ እዩ ዝግለጽ። ቀዋሚ ልኡኽ ጅቡቲ ኣብ ውድብ ሕቡራት ሃገራት ሃገረ ጅቡቲ ምስ ኤርትራ ሰላም ንምግባር ድልውቲ ከም ዘላን ኣብ ኣህጉራዊ ሕጊ ዝተመርኮሰ ነቲ ግጭት ብዘተ መፍትሒ ክረክብ ድማ ቆሪጻ ተላዒላ ከም ዘላ ገሊጹ። ቀዋሚ ወኪል ሃገረ ጅቡቲ ኣብ ውድብ ሕቡራት ሃገራት ኣምባሳደር መሐመድ ሰዒድ ድዋለ ኣብ መበል 79 ሓፈሻዊ ጉባኤ ውድብ ሕቡራት ሃገራት ኣብ ዘስምዖ መደረ ሃገረ ጅቡቲ ምስ ኤርትራ ክትዕረቕ ድልውቲ ምህላዋ ክገልጽ እንከሎ ብኣህጉራዊ ሕጊ ድማ ዶባዊ ክርክር ክልቲአን ሃገራት መዕለቢ ክግበረሉን ደሃይቶም ኣብ ኤርትራ ተማሪኾም ዘለዉ ወተሃደራት ጅቡቲ ድማ ክፍለጥን ስድራ ቤታቶም ቅሳነት ክረኽቡን ኣለዎም ብምባል ምስ ኤርትራ ክዕረቑ ድሌት ከም ዘለዎም ብዕሊ ተዛሪቡ ኣሎ። ጅቡቲ ምስ ኤርትራ ዕረቑኒ ክትብል እዚ ናይ መጀመርታ ኣይኮነን። እታ ሃገር ኣብ 2018 እውን ንውድብ ሕቡራት ሃገራት ምስ ኤርትራ ክዓርቃ ሕቶ ኣቕሪባ ነይራ እያ። ኤርትራን ጅቡትን ኣብዚ ዝሓለፈ 30 ዓመታት ኣብ ዝተፈላለየ እዋን ዲፕሎማስያዊ ርክበን ኣቋሪጸን ምንባረን ይፍለጥ። እተን ክልተ ሃገራት ካብ 1998 ክሳብ 2000 ርክብ ኣቋሪጸን ዝነበራ ኮይነን ድሒሩ ድማ ኣብ 2008 ናብ ወተሃደራዊ ረጽሚ ዝበጽሐ ዲፕሎማስያዊ ወጥሪ እዩ ነይርወን። ከም ዝፍለጥ ጅቡቲ እቲ ካብ 2009 ጀሚሩ ኣብ ልዕሊ ኤርትራ ተነቢሩ ዝነበረ ናይ ውድብ ሕቡራት ሃገራት እገዳ ምስ ኢትዮጵያ ብምዃን ትድግፎ ምንባራ ይዝከር። ኣብቲ ኣብ 2008 ኣብ መንጎ እዘን ክልተ ሃገራት ክሳብ ናብ ወተሃደራዊ ግጭት ዘምርሐ ምስሕሓብ ጅቡቲ ኤርትራ ብርክት ዝበሉ ወተሃደራታ ከም ዝማረኸትን ሃለዋቶም ክፍለጥን ክምለሱላን ክትሓትት እያ ጸኒሓ። እንተኾነ ግን ኤርትራ ብወገና ነቲ ጅቡቲ ክተቕርቦ ዝጸንሐት ክስታት ትነጽጎ እያ። ካብ 2010 ጀሚሩ ሃገረ ቀጠር ነቲ ኣብ መንጎ ክልቲአን ሃገራት ዘሎ ግጭት ንምፍታሕ መንጎኛ ኮይና ክትሰርሕ ከም ዝጸንሐትን ወተሃደራታ ኣብ ዶባት ክልቲአን ሃገራት ኣስፊራ ምንባራን ይዝከር። እንተኾነ ግን ቀጠር ካብ 2017 ኢዳ ካብቲ ጉዳይ ብምስሓብ ወተሃደራታ ካብ ዶባት ክልቲአን ሃገራት ኣውፂኣ እያ። ጅቡቲ ናይ ኣሜሪካ፣ ቻይና፣ ፈረንሳን ካልኦት ዓበይቲ ሃገራት ዓለምናን ወተሃደራዊ መዓስከራት ዝተደኮነላ ሃገር ከም ዝኾነት ይፍለጥ። ሰራዊት ሱዳን ኣብ ዝቐረበ እዋን ርእሰ ከተማ ካርቱም ንምቁጽጻር ዝጀመሮ ሓድሽ መጥቃዕቲ ከም ዝቕጽሎ ላዕለዋይ ኣዛዚ እታ ሃገር ገሊጹ። ሰራዊት ሱዳን ኣብዚ ዝሓለፈ ቀረባ መዓልታት ኣብ ልዕሊ ካርቱም መጠነ ሰፊሕ መጥቃዕቲ ክገብር ጸኒሑ እዩ። ኣብታ ከተማ እውን ብዙሕ ከባቢታት ተቖጻጺሩ እዩ። ሕጂ ኸኣ ሌተናንት ጀነራል ኢብራሂም ጃብር ኣብ ዝሃቦ ቃል ንልዕሊ 17 ኣዋርሕ ዝቐጸለ ኲናት ሰላማዊ ፍታሕ ንምርካብ ዝካየድ ዘሎ ዝርርብ ብዘየገድስ ሰራዊቱ ስርሒታቱ ደው ከም ዘየብል ተዛሪቡ። ሰላማዊ ዘተ ክቕጽል ይኽእል እዩ፣ ሰራዊትና ግን ብሰንኩ ደው ኣይብልን እዩ ክብል እቲ ምክትል ሓለቓ ስታፍ ሰራዊት ሱዳን ተዛሪቡ። ኣብ ዝቐረባ መዓልታት ሰራዊት ሱዳን ንርእሰ ከተማ ካርቱም ካብቶም ብጀነራል ሕሜተ ዝምርሑ ሓይልታት ዳዕም ሰሪዕ ወይ ሓይልታት ቁልጡፍ ደገፍ ሓራ ንምግባር ሓድሽ መጥቃዕቲ ምፍናው ይንገር። መራሕቲ ክልቲኦም ወገናት ብዘይምቅዳዎም ኣብ ሚያዝያ 2023 ዝተወልዐ ኲናት ሓድሕድ ሱዳን ኣብታ ሃገር ከቢድ ሰብኣዊ ቅልውላው ኣስዒቡ ኣሎ። ብሰንኪ እቲ ግጭት ዛጊት ኣስታት 150,000 ሰባት ከም ዝተቖትሉ ዝገልጽ ጸብጻባት ከም ዘሎ ፍሉይ ልኡኽ ኣሜሪካ ኣብ ሱዳን ቶም ፕሪየሎ ኣብ ዝቐረበ እዋን ተዛሪቡ ነይሩ እዩ። ብሚልዮናት ዝቑጸሩ ዜጋታት ክፈናቐሉ እንከለዉ ዳርጋ ፍርቂ ህዝቢ እታ ሃገር ድማ ሓደጋ ጥሜት ኣጋጢምዎ ከም ዘሎ ሰብኣውያን ትካላት የመልክታ። ጀነራል ጃብር ግን ዓጸቦ ተራእዩ ከም ዘሎ ንዝገልጽ ጸብጻባት ነጺግዎ ኣሎ። እቲ ጀነራል ዝተፈላለዩ ጉዳያት ብምልዓል ካብ ኢራን ኣጽዋር ናይ ምርካብ ስምምዓት ከም ዝነበሮም ኣሚኑ። እቲ ጀነራል ኣብቲ ዝገበሮ ዝርርብ ዝተፈላለዩ ጉዳያት ዘለዓለ ኮይኑ ካብ ኢራን ድማ ኣጽዋራት ንምርካብ ስምምዓት ከም ዝነበሮም ተኣሚኑ። ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳን ንሓያለ ኣዋርሕ ረድኤት በቲ ሓይልታት ቅልጡፍ ደገፍ ዝቆጻጸርዎ ዶባት ጫድን ዳርፎርን ከይኣቱ ኣጊዱ ነይሩ እዩ። ዝሓለፈ ወርሒ ነሓሰ ግን ብፍቓዱ ሓይልታት ቅልጡፍ ደገፍ ሰብኣዊ ሓገዝ ናብ ዝቆጻጸርዎ ቦታታት ክበጽሕ ምትሕብባሮምን ነቲ ኩነታት ከቃልሎ ከም ዝኸኣለ እዩ ዝግለጽ። ጀነራል ጃብር ኣካይድዎ ኣብ ዘሎ ሰፊሕ ቃለ መሕተት ሰራዊት ሱዳን ሕልኽላኻት ፍቓድ ብምግባር ንተበጻሕነት ረድኤት ይዕንቅጽን የደናጉን ኣሎ ንዝብል ነቐፌታ ነጺግዎ እዩ። ንኲናት ሱዳን ዝከታተል ሱዳን ዎር ሞኒተር ዝተባህለ ጉጅለ ተመራመርቲ ከም ዝብሎ ቅድሚ ሕጂ ኣብታ ሃገር ዝነበረ ኲናት ንነዊሕ ዓመታት ከም ዝቐጸለ እዩ ዘመልክት። ነዚ ዝተናውሐ ኲናት ከም ዝኸውን ዝገብሮ ሱዳን ሰፋሕ ሃገር ብምዃናን እቶም ተጻባእቲ ወገናት ድማ ዓበይቲ ምዃኖምን እዩ። ሓደ ዓውደ ውግእ ንውጽኢት ናይቲ ኲናት ክውስኖ ዝኽእል ኣይኮነን ክብል ድማ ይዛረብ። ጀነራል ጃብር ግን ናይቲ ኲናት መወዳእታ ንጹር እዩ፣ ሱዳን ክትስዕር እያ፣ ሱዳን ዳግማይ ክትህነጽ እያ ክብል እዩ ተዛሪቡ። ኣብ ኢትዮጵያ ናብ ርእሰ ከተማ ክልል ዓፋር ብምኻድ ምስ ፕሬዚደንት ክልላዊ መንግስቲ ዓፋር ኣወል ኣርባ ብምርኻብ ምስ ክልል ዓፋር ዘሎ ርክባት ዳግማይ ናብ ንቡር ክምልስ ክሰርሕ ምዃኑ ዝገለጸ ግዜያዊ ፕሬዚደንት ክልል ትግራይ ጌታቸው ረዳ ኣብ ትግራይ ምስ ኣምባሳደር ብሪጣንያ ብምርኻብ ብሪጣንያ ስምምዕ ፕሪቶርያ ሙሉእ ብሙሉእ ክትግበር ኣብ እትገብሮ ዘላ ጻዕሪ ከምኡውን ኣብቲ ዞባ ሰላምን ምርግጋእን ክህሉ እትገብሮ ዘላ ሓገዛት ኣመልኪቶም ከም ዘተዩ ተገሊጹ። ጌታቸው ረዳ ኣብቲ ርክብ ብሪጣንያ ንህዝቢ ትግራይ እትገብሮ ናይ ወትሪ ሓገዝ ከመስግን ከም ዝደሊ እውን ንኣምባሳደር ብሪጣንያ ኣብ ኢትዮጵያ ኣምባሳደር ዌልች ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።